ብቐዳማይሲ ኣብ ቲክቶክ ሓንቲ ጽሕፈት ኢትየ ነይረ። ንሳ ኸላይ እንታይ ትብል? ወዲ ተባዕታይ ሞያ ሓዳር፣ ጓል ኣንስተይቲ ግን ሓዳር ሞያ ትብል እያ ገለ። ሕጂ ብዙሕ ሰብ ሰዲድለይ መሰጅ ነርሞ፣ "እዋ ኣታ ደሓን ኢኻ እንዳበልናካ ገለ መለ ብቐዳማይ ጽቡቕ ተዛሪብካ ከምዚ ኢልና ማራ ፈቲናካ እንዳበልናስ ከምዚ ትብል፣ ደቂ ኣንስትዮ ትጸቅጥ ወይ ትንዕቕ ገለ መለ፣ ንምንታይ ደቂ ኣንስትዮ ከምዚ ገለ ገለ" ዝብል እዩ። ሕጂ ኣነ እዚኣ መልእኽቲ እዚኣ እንታይ እያ መሲልኩም? እንታይ ድዩ? ርዳእኒ፣ እቲ ኩሉ ግዜ ከምዚ ታሽሙ ክመስለኩም ይኽእል እንዲ፣ ግን ንደቂ ኣንስትዮ ቅድም ሓዳረን ወይ ድማ ዘፍቅርኦ ወዲ ክሕዛ ክኽእላ ኣለወን፣ ቅድሚ ኮሌጅ ይኹን ዩኒቨርሲቲ ይኹን ዝኾነ ምእታወን ማለት እዩ። ምኽንያቱ ናይ ጓል ኣንስተይቲ ዕድመ ወርቃዊ ዕድመ ዝበሃል ኣሎ። ንሱ ኸላይ መዓስ እዩ? ካብ 18 ዘሎ ክሳብ 25 ማለት እዩ። እዚ ዕድመ እዚ ጓል ኣንስተይቲ ወርቃዊ ዕድሚኣ እዩ። ምኽንያቱ ወዲ ተባዕታይ ኩሉ ግዜ ናይ ጓል ኣንስተይቲ ሞያ ኣይገድሶን እዩ። እዚ ክርዳእክን ክኽእል ኣለዎ ደቂ ኣንስትዮ። ደቂ ተባዕትዮ we don't give, we don't care, we don't care። ብዛዕባ ሓንቲ ጓል ኣንስተይቲ ሞያኣ ገለ ኣይገድሰናን እዩ፣ ብልሓ ኣይገድሰናን እዩ፣ ትምህርቲ ኣይገድሰናን እዩ። ምኽንያቱ ሓንቲ ጓል ኣንስተይቲ ንዓና ሰሪሓ ክትኣልየና ኣይትኽእልን እያ። ምኽንያቱ ኣብ ገዛና ሰብኣይ እዩ ሰሪሑ ዝኣቱ፣ ሰሪሕና ድማ ሰበይትና ንኣሊ እምበረይ ሰበይቲ ኣይትኣልየናን እያ። ምኽንያቱ ጓል ኣንስተይቲ ኩሉ ግዜ ገንዘባ ገንዘባ እዩ፣ ገንዘብና ግን ገንዘባን ገንዘብናን እዩ። ሕጂ ኩሉ ግዜ ከምዚ ስለ ዝኾነ ሞያ ናይ ጓል ኣንስተይቲ ብዙሕ ኣይገድሰናን እዩ። እንታይ ከ ዝበሉኒ ነይሮም? "ዋ፣ ምድንቋራ ገለመለ ከምዚ ንደቃ ክተረድኦም ዘይትኽእል ገለመለ።" ኣነ ቅድም ቀዳድም ሞያ እምበረይ ከምዚ ትምህርቲ ትምህርቲ ይኩንኩን ኢለ። ቅድም ክሳብ ዋላ እቲ 10 ድዩ 11 ድዩ ዋላ 12 ገለ ክትበጽሕ ትኽእል እያ። ግን ክትሰርዖ ዘለዋ ቅድሚ ዩኒቨርሲቲ ኩን ኮሌጅ ገለ ኣቐዲማ ገለ ብዝተኸኣላ ሰብኣይ ክትሕዝ ክትኽእል ኣለዋ፣ ወይ ኣፍቃሪ ክትገብር ክትኽእል ኣለዋ። ምኽንያቱ ወርቃዊ ዕድሚኣ ይኸይድ እዩ ዘሎ። እዚ ዕድሚኣ እንተኸይዱ ከላይ ኣብ 30ታት እንተኣትዩ ወዲ ሞያ ኣለዋ፣ ጓል 35 ዓመት ደልየ ሞያ ስለ ዘለዋ ንፍዕቲ ተምሃሪት ዩኒቨርሲቲ እያ ነይራ ገለ ኢሉ ዝሕዘኪ ትረኽብን ኢኺ። ኦፍ ኮርስ ብፍጹም ወላ ሓደ ይመጻክን ይብለኪ ኣለኹን። ኢን ጀነራል ግን ብሓፈሻ ግን እቲ ዕድላትኪ እቲ ወርቃዊ ዕድሜኺ ዝበሃል ሓሊፉ እዩ። ኣብቲ እቲ ቀንዲ ቀንዲ ደቂ ተባዕትዮ ዝደልይዎ ግዜ ናትኪ መዓስ እዩ መሲሉኪ? ኣብ ጓል 18 ካብ ክሳብ 25 ገለ ዘሎ ማለት እዩ። ምኽንያቱ ደቂ ተባዕትዮ ኣብ ጓል ኣንስተይቲ ንእስነት ዕድሚኣን ትወልደልና ድያ ኣይትወልደልናን እያ? ኣብ ሓዳርና ከመይ? ሰላም ትበና ድያ? ርግኣት ትበና ድያ? ትርብሸና ድያ? ካብ ምስ ሃምበርገር ክቃለስ ውዒለ ገዛ መፅየ ምስኣ ክቃለስ ድየ ወላ ዕረፍቲ ትበኒ እያ ገለ እንዳበልና ኢና ንሓስብ። ከምዚ ሞያ ኣለዋ፣ ሰሪሓ ክትኣቱ እያ፣ ክትሕግዘኒ እያ ገለ ኣይንብልን ኢና ብዙሕ። ምኽንያቱ ኩሉ እቲ ዝዓበየ ነገራት ኣብ ገዛና ባዕልና ኢና ንገብሮ። ክራይ ገዛ ኹን ገለ መለ ባዕልና ኢና ንገብሮ። ምናልባት ገለ ናይ ክዳውንትኺ ናይ ገለ ናይ ስድራ ክትሽፍኒ ትኽእል ኢኺ፣ ሰሪሕኺ ድዩ ወላ ገለ። ግን መብዛሕትኡ ነገራት ወዲ ተባዕታይ እዩ ክትገብሮ ዝጽበ ብሓደ ገዛ። ኣብ ዓለምና ብምሉእ ኮሊልካ ወዲ ተባዕታይ እዩ ሰሪሑ ዝኣቱ። ዳትስ ዋይ ከላይ ኩሉ ግዜ ካብ ተፈጥሮ፣ ካብ መፈጠር፣ ካብ ቀደም ቀደም ኣትሒዝካ ወዲ ተባዕታይ ብዛዕባ ጓል ኣንስተይቲ ብልሕን ሞያን ተገዲሱ ይፈልጥን እዩ። ከምኡ ተዝኸውን፣ ብልሒ ተዝኸውን ነይሩ፣ ወዲ ተባዕታይ እዚኦም ብፍላይ እዚኦም ኤርትራውያን ይኹኑ ኢትዮጵያውያን ናብ በዓል ኤርትራ፣ ናብ ሱዳን፣ ናብ ገለ ኮይዶም ቆለውዕ ኣይምተመርዓውን። ዝበላሓስ ኣብዚአን ነይረን፣ ኣብዚ ምተመርዓው። ሶ ጓል ኣንስተይቲ እንታይ ክትገብር ኣለዋ? ቅድም ሰብኣያ ወይ ተፍቅሮ ሰብኣይ ክትሕዝ ኣለዋ፣ ካብኡ ክትቕጽል ትኽእል እያ ትምህርታ። ወዲ ተባዕታይ ግን ቅድም ሞያ ክሕዝ ኣለዎ። ምኽንያቱ ሞያ ገዳሲ እዩ። ሰሪሑ ክኣቱ ገንዘብ ክእቱ ክኽእል ኣለዎ ወዲ ተባዕታይ ጓል ክትቐርቦ ተኾይና። ምኽንያቱ ጓል ኣንስተይቲ ትቕልቦ ወዲ ተባዕታይ ተራእዩ ይፈልጥን እዩ። ደቂ ኣንስትዮ እውን ኣይፈትዋን።